ሰላም ዝኸበርኩም ተኸታተልትና ከመይ ትውዕሉ እምበርከስ ናይ ሰዓት ዜናታት ሒዘመፀኩም ኣለኹ። መጀመርታ ግን ኣርእስታቶም ናሆም ዘራይ ኣብ ናይ ሓደ መዓልቲ ውድድር ፒኮሎ ሳንሬሞ ኢጣልያ ቀዳማይ ኮይኑ ብምእታው ድሙቓት ኣመዝጊቦም ንህልው ኩነታት ትግራይ ኣመልኪቱ ተሓቂ ኩሉ ይፍለጦ ኣብ ትሕቲ ዝብል ኣርእስቲ ዝወፀ ሓዱሽን እዋናውን መግለፂ ኤርትራውያን ዝርከቦም ስደተኛታት ዝፀዓነት ጃልባ ብምጥሕላ 8 ሰባት ሞይቶምን ካልኦትን ዝብሉ ዜናታት ሒዝና መፂናኩም ኣለና። ሰናይ ምክትታል። ናሆም ዘራይ ኣብ ናይ ሓደ መዓልቲ ውድድር ፒኮሎ ሳንሬሞ ኢጣልያ ቀዳማይ ኮይኑ ብምእታው ድሙቓት ኣመዝጊቦም ሎሚ 16 መስከረም 2024 ምስ ኣብ ስዊዘርላንድ መደበራ ኮንቲነንታል ክለብ ኪዩ 36.5 ፕሮ ሳይክሊንግ ቲም ተጠርኒፉ ዝፃወት ዘሎ ንስ ኤርትራዊ ናሆም ዘራይ ኣብ ኢጣልያ ዝተኻየደ ናይ ሓደ መዓልቲ ውድድር ፒኮሎ ሳንሬሞ ቀዳማይ ኮይኑ ብምእታው ድሙቓት ኣመዝጊቦም እቶም ሰለስተ ቀዳሞት ዝኣተው ተፃወቲ ቀዳማይ ናሆም ዘራይ፣ ካልኣይ ፌደሪኮ ላኮሜኒ፣ ሳልሳይ ድማ ኤድዋርዶ ዛምፐሪኒ እዮም። ንህልው ኩነታት ትግራይ ኣመልኪቱ እቲ ሓቂ ኩሉ ይፍለጦ ኣብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ ኣብ ትግራይ እንታይ ዘጋጥም ዘሎ፣ ኣብ ሽረኸ እንታይ ይጋጢሙ፣ ኣብ ትግራይ ንዕዘቦ ከም ዘለና ልምሰት ፖለቲካዊ ዘጋጥም ዘሎ ብሓፈሻ ኣዘራርባ ብእንግሊዝኛ ዘ ዲሚስ ኦፍ ትግራይ ፖለቲካል ኢንስቲትዩሽን ክበሃሉን ይከኣል እዩ። ኣበጋግሳ ናይዚ ፖለቲካዊ ልምሰት ፖለቲከኛታት ትግራይ ኣንዊሖም ክሓስቡ ብዘይምኻሎም ይጀሚሮም። ሓደ ኣብ 4 ሕዳር 2020 ዘየድሉ ኩናት ምብጋሶም፣ ካልኣይ ድማ ንኤርትራ ኣብ ክንዲ ካብቲ ኩናት ሓራን ምግባራ ዝሰርዑ ተኽቲኾም ናብቲ ኩናት ከም ተኣቱ ምግባሮም፣ ሳልሳይ ኣብ ወታደራዊ ስዕረት ንምምላጥ ምስ መንግስቲ ፌደራል ክትግበር ዘይከል ስምምዕ ብምኽታሞም፣ ራብዓይ ኣብ መንጎም ናይ ሓሳብ ፍልይ ምህላው ንቀዳማይ ሚኒስትር ቦለንታዊ ምልክት ብምሃቦም፣ ሓምሻይ ድማ ወላውን ናይ ሓሳብ ፍልይ ይሃለዎም ቀዳማይ ሚኒስትር ንፍልልዮም ክምዝምዞ ብምፍቃዶም እዮም። ኣብ ናይ ስልጣን ግርፍት ዝተሸመ መርሕነት ህወሓት ኣብ ቅድሚ መንግስቲ ኣሜሪካን ፌደራል መንግስትን ተኣማንን ምዃን በብዝጥዕሞ ክጎይን ከይዱ ድማ ናብ ስትራቴጂካዊ ውድቀት ክሰጥም ይተራዩ። ሓደ ነዊሕ እዋን ብምስጢር ተታሒዙ ዝፀንሐ ኣብነት ክወሃብ ካል እዩ። ኣቶ መዘክር ኣባዲ ዘሞ ናይ ብልፅግና ሰላሊ ብምዃን ኣብ ትግራይ ይሰርሕ ምህላው ተፈሊጡሎም ቅድሚ ምእሰር ኣቶ ዳዊት ገብረ እግዚአብሔር ነይሮም። ይዝከረኒ ካብ ትግራይ ዝመፀት ሓንቲ ሓበሬታ ነይራ። መዘክር ዝርከቦም ብዙሓት ኣብ ማሕበራዊ መራኸቢታት ዝነጥፉ ተገሮም ምስ ሓላፊ ክፍሊ ፀጥታ ኢትዮጵያ ዝነበረ ኣቶ ተመስገን ጥሩነህ ኣብ ኣዲስ ኣበባ ብሕቡእ 2 ግዜ ርክብ ኣካይዶም ኣለው ትብል ነበረት። ኣብቲ ቀዳማይ ኣኼባ ኣቶ ተመስገን ጥሩነህ ንጌታቸው ሓግዝዎ ክብል ነቶም ተጋሩ ኣጥቢቑ ኣተሓሳሲቦም ነይሩ። ሽዑ ነቲ ሓበሬታ ዘምፀ ቁፅርን ኣስማትን ናይቶም ሰባት ብዝርዝር ርክብ ምስተሓተ ኣብ ቀረባ ግዜ በዓላቶም ክዛረብ እዮም ክብል ይመልሲ ሂቡ። ከምቲ ዝተረዳእናዮ ንሱ ኣባል ብልፅግና ትግራይ ምስ ምዃኑ ንሳቶም ኣብ ኣኼባ ብልፅግና ትግራይ ከም ቀወምቲ ኣባላት ክእከቡ ከም ዝጀመሩ እዩ ዝረድእ። እዚ ኮይኑ እቲ ጉዳይ ኣቶ ጌታቸው ረዳን ሌተናንት ጀነራል ጻድቃን ገብረትንሳኤን ንመዘክር ኣባዲ ዘሞን ብፆቱን ኣብ ግዜያዊ ምሕዳር ይኹን ኣብ ህወሓት ዝኾነ ዓይነት ስልጣን ከም ዘይነበሮ እንዳፈለጡ ብትእዛዝ ኣቶ ተመስገን ጥሩነህ ናብ ተነቀፍቲ ኣኼባታት ሒዞሞ ክመፁ ጀመሩ። ካብ ህወሓት ነቲ ኩነታት ተዓዚቡ ንምንታይ እዞም ሰባት ከምዚ ዝኣመሰለ ኣኼባ ክኣትዉ ይፍቀዳሉ ብምባሉ ዝሓተተ ድማ ይነበረን። ድሕሪ እዚ ኣቶ መዘክር ኣባዲ ዘሞ ኣብ ፌስቡክ ብምኻድ ነቲ ዝነበረ ዛዕባ ናብ ህዝቢ ከፍንዎ ተራእየ። ከምዝታት ትመስል ፅሑፋት እውን ተዘርግሐ። ኣብቲ ናይ 34 መዓልቲ ኣኼባ ጌታቸው ኣሰፋ ይተሳተፈ ነይሩ። ጌታቸው ኣሰፋ ናብ ብኣፅቢ ገጽ ዝርከብ መሬት ዓፋርን ኣብራማን 2 ግዜ መሻዕብያ ተራኺቡ ነይሩ። ዳዊት ገብረ እግዚአብሔር ንሻዕብያ ተተኳሲ ያቀርብ እዩ። እታ ኣነ ዝነበር ኩሉን ናብ ገጽ መንጆሪኖ ዝትኳስ ዝነበረ ተተኳሲ ብሓዋን ሻዕብያ እዩ ዝቐርብ ነይሩ ዝብል ሓበሬታታት ድሕሪ እዚ ዝመፀ ምዕባለ ኣቶ ዳዊት ገብረ እግዚአብሔር መንግስቲ ፌደራል ካብ ዩኤኢ ተጨውዮም ናብ ኣዲስ ኣበባ ኣትዮም ኣለዉ ዝብል ነይሩ። ክፍሊ ፀጥታ ኢትዮጵያ ነቲ ብዛዕባ ኣቶ ዳዊት ገብረ እግዚአብሔር ረኺበዮ ዝበሉ ሓበሬታ ካብ 2 ምንጭታት እዩ ኣኪቦ። ካብ ኣቶ መዘክር ኣባዲ ዘሞን ኣቶ ስዩም ተሸመን። እቲ ዝገርም INSA ናብ SIA ጥብቂ ደብዳቤ ኣብ ጻሕፈሉ እዋን ኣቶ ዳዊት ገብረ እግዚአብሔር ብሽበራዩ ጠቂንዎም። ሓለፍቲ ሲግናልስ ኢንተሊጀንስ ኤጀንሲ ወይ CIA እውን ጭብጢ ክወሃቦም ድሕሪ ምሕታቶም ሓለፍቲ INSA ንበዓል ኣቶ መዘክር ኣባዲ ዘሞ ኣቶ ስዩም ተሸመን ከም ሰነድ ከቕርብዎም እዮም ተራእዮም። ነገራት ግን ኣብ ኣቶ ዳዊት ገብረ እግዚአብሔር ጥራይ ደዋ ይበለን። ብትእዛዝ ኣቶ ጌታቸው ረዳን ሌተናንት ጀነራል ጻድቃን ገብረትንሳኤን ናብ ናይ ጸለማ ወፍሪ ዝሳተፉ ዝነበሩ ውልቀ ሰባት ንኣቶ ኣለም ገብረ ዋህድን ወይዘሮ ሊያ ካሳን
ካልኦት ላዕሎት ሓለፍቲ ህወሓትን እሞ ድማ ኣብ ግዜያዊ ምሕዳር ብደረጃ ሓላፍነት ዝሰርሑ ሓለፍቲ ምስ ሻዕብያ ርክብ ፈጢሮም ኣለዉ ዝብል ክሲ ናብ ቤት ጽሕፈት ቀዳማይ ሚኒስተር ኣቕረቡ። በቲ ክሲ ዝሰንበደ ቀዳማይ ሚኒስተር ንኣቶ ጌታቸውን ሌተናል ጀነራል ጻድቃን ገብረትንሳኤን ኣብ ኣዲስ ኣበባ ረኺቡ ብዛዕባ እቲ ጉዳይ ኣዛረቦም። ንሳቶም እውን እቲ ክሲ ሓቂ እዩ ዝብል መልሲ ስለ ዝሃቡ ቀዳማይ ሚኒስተር ነቲ ጉዳይ ኣብ ቅድሚ ዶክተር ደብረጽዮን ገብረ ሚካኤል ከልዕሎ ወሰነ። ካብዚ ብምብጋስ ድማ ምስ ኣቶ ጌታቸው ረዳን ሌተናል ጀነራል ጻድቃን ገብረትንሳኤን ሌተናል ጀነራል ታደሰ ወረደን ዶክተር ደብረጽዮን ገብረ ሚካኤልን ኣብ ቤት ጽሕፈት ርክብ ኣካየደ። ኣብዚ ርክብ እውን ንዶክተር ደብረጽዮን ገብረ ሚካኤል ምስ ሻዕብያ ትሰርሕ ምህላኩም ጌታቸው ነጊሩኒ ብምባል ኣብ መንጎ ክልቲኦም ሓወዝ ወልዓ። ቀዳማይ ሚኒስተር ነቲ ብዶክተር ደብረጽዮን ገብረ ሚካኤል ዝምራሕ መሪሕነት ምስ ሻዕብያ ይሰርሕ ዝብል ሽም ክህቦን ከሎ ኣቶ ጌታቸው ረዳን ሌተናል ጀነራል ጻድቃን ገብረትንሳኤን ኣብ ክንዲ ኣሉታዊ መልሲ ዝህቡ ነቲ ኩነታት ብምምዝማስ ስልጣኖም ኣብ ምድልዳሎም ኣትዮም ንሕና ምስ ሻዕብያ ርክብ የብልናን ምስ ሻዕብያ ርክብ ዘለዎም ካልኦት እዮም ዝብል መልሲዮም ሂቦም። ነቲ ኣኼባ ተዓዊቶም ስለ ዝወፅኦ ድማ ኣብ ትግራይ ናይ ምምሕዳር ለውጢ ከካይዱ ንቀዳማይ ሚኒስተር ኣብይ ኣሕመድ ሓቲቶም። ቀዳማይ ሚኒስተር ድማ ኣብ ትግራይ ናይ ምምሕዳር ለውጢ ንክካየድ ንኣቶ ጌታቸው ረዳ ማንዴት ሂቡ ወይ ሓላፍነት ሂቡ። ኣብዚ ከይተዓክተ ነቶም ኣብ ግዜያዊ ምምሕዳር ስልጣን ዝነበሮም ሓለፍቲ ህወሓት ካብ ስልጣን ከለዩ ምስ ኣቶ ጌታቸው ረዳ ኣብ ስምምዕ በጽሐም። ብሰንኪ እዚ ድማ ኣቶ ጌታቸው ረዳን ዶክተር ደብረጽዮን ገብረ ሚካኤልን ኣብ ፍጥጥ ኣትዮም ይርከቡ። ኣብዚ ክንርድኦ ዝግባና ቀዳማይ ሚኒስተር ኣብ ትግራይ ናቱ ናይ ስለይ ኣባላት ምእታው ንመራሕቲ ህወሓት ክባልዕ ዝኽእል ኣጀንዳ ብምፍጣርን እዩ እቲ ሕጂ ዘሎ ኩነታት ክፍጠር ተኻኢሉ ዘሎ። ኣብዚ ሰዓት ትግራይ ብዛዕባ ተገባብራ ስምምዕ ፕሪቶርያ ዘይኮነት ብዛዕባ ኣብ ውሽጣ ዘሎ ቁርቁስያት ትላዘብ ዘላ። ህዝቢ ኣብ ክልተ ተገማሚዑ ጥራይ ዘይኮነስ እቲ ኣሎኒ ትብሎ ሰራዊት እውን ኣብ 2-3 ናይ ምግማዕ ተኸለሎም። በዚ ኮይኑ በቲ ፖለቲካ ትግራይ ፓራላይዝድ ኮይኑ ትግራይ ድማ ናብ ዝኸፍአ ኩነታት ተምርሓላ። ምንጭ ናይዚ ጽሑፍ ብኣቡጣሃ ካብ ኣስመራ ዝተጻሕፈ እዩ። ኤርትራውያን ዝርከቦም ስደተኛታት ዝጸዓነት ጃልባ ብምትሕላሽ 8 ሰባት ሞይቶም። ካብ ፈረንሳ ናብ ዓዲ እንግሊዝ ክሰግሩ ካብ ዝፈተኑ ሰባት እቶም 8 ከም ዝሞቱ ፖሊስ ፈረንሳ ሓቢሮም። እታ ጃልባ ኣብ ሰሜናዊ ዞባ ፓስ ደይ ካለይ ኣብ ሰሜናዊ ዞባ ባሎን ሱር መር ኣብ ዝርከብ ማያ ድሕሪ ሰዓት 1 ኣብ ጸገም ድሕሪ ምእታው ኣገልግሎት ህይወት ኣድሕን ሓበሬታ ከም ዝበጽሖም ተፈሊጡ። እታ ጃልባ ካብ ኤርትራ፣ ሱዳን፣ ሶርያን፣ ኢራንን ዝመጹ ኣስታት 60 ሰባት ከም ዝነበሯ ተሓቢሮም። ቅድሚ 2 ሰሙን ብዓሰርተታት ዝቑጸሩ ስደተኛታት ሳፊራ ትጓዓዝ ዝነበረት ጃልባ ብምትሓላ 6 ህጻናትን ሓንቲ ነፍሰ ጾር ሰበይትን ዝርከቦም 12 ሰባት ድሕሪ ምሟቶም ዝዝከር እዩ። ሓለዋ ባሕሪ ፈረንሳ ኣብቲ ብሰንበት ዝተገልጸ ፍጻሜ እቲ ጃልባ ናብ ገማግም ባሕሪ ከተማ ኣምብለውተስ ገጻ ክትከይድ ከም ዝተረኣየት እኳ ተገለጸ። ጉጅለታት ህይወት ኣድሕን ግን ካብ ባሕሪ ሓገዝ ክህቡ ኣይካሉን። ኣብ ጸጋም ሰዓታት ድሞና ባኻውሕ ተደፊኣ ከም ዝተመቓቐለት ተገሊጹ። ኣብቲ ገማግም ባሕሪ ህጹጽ ኣገልግሎት ን53 ሰባት ክንክን ከም ዝገበረን 8 ከም ዝሞቱ ከም ዘረጋገጸን ሓለዋ ባሕሪ ገሊጹ። ንሓደ ህፃን ሓዊሱ 6 ሰባት ናብ ሆስፒታል ተወሲዶም ኣለዉ። ዋብቓል መንግስቲ ብሪጣንያ ነዚ ፍጻሜ ብምርግጋጽ ሰብ መዚ ፈረንሳ ነቲ መልስን መርመራን ይመርሕዎ ከም ዘለው ገሊጹ። ጸሓፊ ጉዳያት ወጻኢ ዴቪድ ሌሚ ኣብዚ መትረብ ተወሳኺ ህይወት ከም ዝጠፍአ ምስማዕ ዘስካሕክሕዩ ኢሎም። ብተወሳኺ መንግስቲ ምስ ኤውሮጳውያን መሻርክቲ ብምትሕባር ነቶም ሰባት ዘሰጋግሩ ጉጅለታት ንምምካት ዝሓንፀፀ መደብ ደጊሙ ኣረጋጊጹ። ኣብ ዝሓለፈ 2 መዓልታት ምስ ምምጻእ ህዱእ ኩነታት ኣየር በዚ መትረብ ተደጋጋሚ ናይ ምሕላፍ ፈተነታት ከም ዝነበረውን ተሓቢሩሎም። ትማል ሰንበት ኣስታት 801 ሰባት ነዚ መትረብ ንዝሰገሩ ኮይኖም እዚ ድማ ክሳብ ሕጂ ኣብዚ ዓመት ካልኣይ ዝለዓለ መዓልታዊ ድምር ምዃኑ ግዜያዊ ኣሃዛት ቤት ጽሕፈት ውሽጣዊ ጉዳያት ይሕብር። ሰብ መዚ ፈረንሳ ብዝሓለፈ ዓርብን ቀዳምን ኣብ ውሽጢ 24 ሰዓታት 200 ሰባት ከም ዝድሓኑ ሓቢሮም። ሓለዋ ገማግም ባሕሪ ፈረንሳን ካልኦት ቀዳሞት መልሲ ዝሃቡን ኣብ 4 ዝተፈላለዩ ጀላቡን ዝነበሩ ሰባት ኣድሒኖም ንሓንቲ 61 ካልእ 55 ካልኦት 2 ድማ ነፍሲ ወከፈን 48-38 ሰባት ዝሓዛ ጀላብየን። ኣብ ውሽጢ እቲ መዓልቲ ዝተገብሩ 18 ፈተነታት ምስጋር ድማ ብሰበስልጣን ክትትል ተገይሩሎም። ነቶም 8 ዳሕረወት ጉዳያት ሓዊስካ ኣብዚ ዓመት ብድምር 45 ሰባት ኣብቲ ኣብ መንጎ ፈረንሳን እንግሊዝን መይቶም። እዚ ድማ ካብ 2021 ጀሚሩ ዝለዓለ ቁጽሪ ምዃኑ ጸብጻብ ኣህጉራዊ ትካል ስደተኛታት ሕቡራት ሃገራት ይሕብር። ኣብዚ ዓመት ልዕሊ 23,000 ሰባት መትረብ እንግሊዝ ሰጊሮም ኣለዉ። እምበር ከስ ዝኸበርኩም ተኸታተልትና ናይ እዚ ሰዓት ዜና መሰናዶ ናብዚ ፍጸም። ሓደሽ ዜናታት ምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።